ጻዕዳ ጋቦን ተኸዲኖም ትሕቲ እግዚኣብሔር ናይ ደቂ ሰባት ህይወት ንምድሓን ቃል መሓላ ፈጺሞም፣ ኮይኑ ግና ብሕቡእ ናይ መንእሰይ ኩላሊት እንዳሰረቑ ንሃፍታማት ንደቂ ሃፋትምን ዝሸጡ። ሽንቲ ከም ዝመስል፣ ሽንቲ ከም ዝመስል፣ ሽንቲ ከም ዝመስል፣ ሽንቲ ከም ዝመስል። ይሓርቕ ኣለኹ፣ ይሓርቕ ኣለኹ። ዓቕሊ ግበሩ። ይኽርእ ኣለኹ፣ ደደይ ማዕረ፣ ይሓርቕ ኣለኹ። ሰላም ሰላም፣ ደሕና ዲኹም? ከመይ ትጸንሑ? ቅዱስ እየ፣ ተመሊሰ መጽየ እኒአኹ። ሎማዓንቲ ሒዘልኩም ካብ ዝመጻኹ ቪድዮታት ንዓኹም ምሳኹም ዝናነይና ደስ ዝብሉ ቪድዮታት እኒአው። ሓደሽቲ ቤተሰብ ሃሊኹም ኩልኹም ሰብስክራይብ ምግባር ከይትርስዑ። እዚ ቪድዮ ዝተመችኩም ላይክ ምግባር ከይትርስዑ። እስኪ ንኸድ ናብዞም ቪድዮታት ክወስደኩም። እስኪ ኣሕዋት ከም መጀመሪት ቪድዮና ክትኾን ሽቁል ቤላ ሽቁል ገለ ከመይ ኣሎ? ሽቁል ቤላ። ኣብ ቅድሚ ኣምላኽ? እወ፣ ኣይሰርሕን እየ እኮ። ኣይ ቢሊ፣ ኣይ ቢሊ። ኣይሰርሕን እየ። እሺ፣ ንቐጽል። ኣቦየ ደየ፣ ኣቦየ ደየ፣ ኣመርዕውኒ፣ ኣመርዕውኒ፣ ጽንሕ ትብል፣ እንታይ ክጸንሐሉ፣ ጽወይ ሰፊሑ። መሪርዎ፣ እንታይ ክጸንሐሉ? እዋ። ገላግልዎ ያኽ፣ ካብዚ ናይ ከርተት ዝኾነ ሲንግል ናብራ ገላግልዎ ዝሓውና፣ ኣመርዕውኒ ይብለኩም ኣሎ፣ ኣመርዕዎ። የለን በሎ። ኣቲ እንታይ እዩ ዝብለኒ ዘሎ እዚ? መርከብ ሽኮር ጀሱስ ጂሰስ ዩ ላቭ ዩ ዲኻ ዘለኻ? ሀርት ዩ በጃኺ ንጎይታ ኢድኪ ኣልዕሊ፣ ታይም ኢዝ ኣፕ። ካላኻላስ ኢልካ ኢኻ ስእልካ ፋን ትብል ዘለኻ ከዓ ሓሳዊ፣ ሓሳዊ ጴንጠ፣ ሓሳዊ መናፍቃን እዮም ዝብልኹም። ኣብዚኣ ዘለኹም ሓሰውቲ ጴንጠ ከዓ ኣበይ ርኢኻዮ ኢኻ ጎይታ ሓሳዊ? ኣቲ ጓለይ ክሕስው እኮ። ከቃጠቡ ተደልዮም ኣብቲ ሽመልባ ከለና እንታይ ነይሩ? ንሓንቲ ፌበን ትበሃል ነይራ ጎረቤትና፣ ክትጽብቕ መዓት እኮ እያ እታ ጓል። የሱስ ልኢኽኒ ኢሉ መጺእዋ። ከቃጠባ እኮ ኣይደልዩ። የላ በለ ኢላቶ ንሳ ኸዓ፣ የላ በሎ። ዝነበረቶ ዝላሲ። የላ በለ ኢላቶ። በቃ ከምኡ ኢልና ንስሕቕ ነይርና። ሕጂ ሲ ኩላቶም ኣይኮነን እንድዮም ኣለዎም ጥዑያት። እዞም ስኢልኩም ኣብዚ መጺኦም የሱስ ተቐበሎ ገለ። ኣበይ ናይ ኤርፖርት ከይደ ክቕበሎ? ኣበይ ናይ እንዳባስ? ከምዚ ሓደ የሱስ ጌታ፣ የሱስ ጌታ ነው ምስ በለስ፣ እኔስ ነጋዴ አልኩ ኢልዎም ሓደ ኣምሓራይ። የሱስ ጎይታ ምዃኑ ንፈልጥ እንዲና። የላን በሎ፣ እዚኣ ሓሪፍቲ እያ። እሺ፣ ንቐጽል እስኪ። ሰበይትኻ ከመይ? ኣብዚ ኸዓ እስኪ ሚኪ ረኻቢ መከራ። ሰበይትኻ ከመይ ኣላ? ኣነ ይጥዓምካኒ፣ ከምዚ እቲ ጃኬትካ ገለ፣ እቲ ጃኬትካ ገለ፣ ከምቶም ናይ ዓበይቲ ገለ ሸሚዝ ጌርካ። ተረዲእካ ዶ? ጨጉርኻ ኣጎፊርካ መጺኻ። እዚ ድፍን ኣቢልካ መጺኻ፣ ፍሪዝ ዝነበረ ድፍን ኣቢልካ መጺኻ። ዓበይቲ ገለ። እዛ ጎልፎ እዚኣ ከይትገብራ። እዚ ስለ ዓበይቲ። እዚ ስለ ዓበይቲ፣ ኣትፋራ። ኣታ እንታይ ኢሉ ቀደም? ኣታ ኣባይ። ወላ፣ ወላ። እወ፣ ክንዲ ስበል፣ ክንዲ ስበል። ሕጂ ናተይ ስታይል ረእዮ። ናተይ ስታይል ረእዮ። ናተይ ስታይል። ሴክሲ በቃ ዘናጭ። መን ህማኺ? ኣነ እኮ፣ ኣነስ እንታይ ይበሃል፣ ሞዴል ገለ እኮ ክትኾን ነይርኪ ጓል ኣሉላ። ሕደግ፣ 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 ለለ ሞዴል። እሺ። ኣታ እዚኣ። ወጣኢ። ፊልድ ድዩ? Aujourd'hui aussi, c'est un autre jour. እንታ ብጻይ? ሄሎ። Le monde part en couille. ኣታ? Non. C'est-à-dire, j'ai du mal à imaginer. እንታ ንዓኻ እንዴ? Regarde ce truc-là. ኣነ ብጻይ ይላገጹ ኣሎ። ውይ፣ ንብጻይ ኧረ፣ እዚኣ ዝሰራሕካ ነብስኻ ይመሓሪ። በስመ ኣብ። ይላገጹ ኣሎ። ብጣዕሚ ገሪምና። ብጣዕሚ፣ ብጣዕሚ ገሪምና። ርጉም ብጣዕሚ። ምዃኑ እዩ። በስመ ኣብ። እሺ፣ ሸላ። ሸላ ሲ እንዳፈለጠ ድዩ ከምኡ ድገብር? ወላስ ናይ ብሓቂ ባህርያት ከምኡ እዩ? ከም ዝኾነ ኢሉ ድዩ ካራክተር ሒዝዎ ዘሎ ወላስ እንዳፈለጠ እዩ? ኣነ ንሳ እያ እታ ናብራይ ማነጋዕ። በቃ እሳ? እሳ። ኣይትቕይራ፣ ኣይትለውጥ ማነጋዕ። ግን ኣብ ከምዚ ምሻለካ፣ ወላ ንባዕለይ ይፍትን እኳ፣ ተረዳ? ጸኒቃ። እንታይ ይብል ኣለኹ ሕጂ ወላ ትጨነቕ ኣባ ደቂ ዓርከይ። እንታይ ይገብር ኣለኹ? እንታይ ይኸውን እንታይ ይብል ኣለኹ? ኣባ ደቂ ዓርከይ ሕጂ ብሰንካ ወላ ተቆራጽ ገለ ተምጽእ ኣይብዕል እየ። ስለምንታይ? ሕልፍ እየ ዘብላ፣ ርኢ ተብላ። ትጸልኦ? ይጸልኦ። ኣይፈትዎን እየ ኣነ ተቆራጽ ናተይ። ሓራ ዲካ ቆሪጽ ገለ እንዳበልኩ ሕልፍ እየ ዝብላ። ገለ ሕማቅ ከም ምዃኑ ፈሊጠ እየ ኣብ ኣእምሮ። ኦኬ፣ ኦኬ፣ ከምዚ ምሳይ ምሰልካ ደጊምካ ክትሰምዖ ከለኻ የሰክፈካ፣ የሕፍረካ። የሕፍረካ፣ ወይ ጥዕና ክትዛረብ ከለኻ ከርደእካ? ቀልጢፍካ ንኽትዛረብ ገለ ኣለዎ። ሸላ ምስኪን። እሺ፣ ኖርማል እዩ። ሰበይትኻ ቺት ትገብረካ ተኾንካ ሰብኣይ ኣይኮንካን። ንስኻ ሰብኣይ ኣይኮንካን፣ ወዲ ኢኻ ዘለኻ ገና ሰብኣይ ኣይኮንካን። ሰበይቲ ንሰብኣይ ቺት ኣይትገብሮን እያ። ሰበይቲ ምናልባት ንሓደ ሉዘር፣ ሪስፔክት ዘይብሉ፣ ሓደ ዘዋርዳ ዝውዕል ሰብ፣ ንኣብነት ሓደ ሻርሙጣ ዶ ከልቢ ዶ እንዳለ ዘዋርዳ ተኾይኑ፣ ኣነ ሕጂ ከምኡ ኢሉ ዘዋርደኒ ተኾይኑ፣ ሽርሙጥ ተጸኒሐ እየ ተኾንኩ ተይልከኒ፣ ዋ ዝኸሰስካ ንገብር ኣለኹ ብሎ። ወላ ሓንቲ፣ I have an answer፣ መልስስ ኣለኒ እዩ። ጓል ንሓደ ዘኽብራ ዝከናኸና ሰብ ኣለኹልክ ዝብላ ሰብ ከምኡ ትገብሮን እያ፣ ክትፈልጥዎ ዘለኩም። ጓል ንትፈትዎ ሰብ ቺት ኣይትገብሮን እያ። ዩዥዋሊ ከምኡ ዘጋጥም ነገር ንጥቕሚ ትቐርቦ ሰብ እያ። ጓል እንድሕር ተሸጊራ፣ ኣዋል ብዙሕ ሽግር ንስድራኣ ኢላ ድያ፣ ኣደ ቆልዑት ኮይና ሸጊርዋ ድያ፣ ገለ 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 ትቐርቦ። ሕጂ ነብስኻ ክትርኢ ኢኻ፣ ዘይዓቕምኻ ጓል ገለ እንድሕር ነዊርካሲ፣ ወይ እቲ ተዘራኽበካ እዩ እምበር ጓል እታ ሪሌሽንሽፕ ክትጅምር ከላ ፈትያ እንተ መጺኣትካ ጓል ቺት ኣይትገብርን እያ፣ ጠቕላላ ኣይትገብርን እያ። ክነግረኩም ቺት ገይርኩማ ከማን ይቕረ ይብላልኩም እየን። እስኪ ኣሕዋት ናይ መርከብ ቪድዮ ከም ዝሪአኹሞ እዩ ዝመስል። ንቐጽል ካብዚ ከዓ ናይ ሸላ ናይ መን ሽሙ ዕንዱ ቪድዮ ኣሎ። ይሓርቕ ኣለኹ፣ ይሓርቕ ኣለኹ። ዓቕሊ ግበሩ። ይቕርእ ኣለኹ፣ ደደይ ማዕረ፣ ይሓርቕ ኣለኹ። እናሆ። ክንዲ ዝኣክል እዩ ንዕቕና። ወይ ሰብ። ሓንሳብ ጽናሕ። ይሸይን ኣለኹ፣ ሓንሳብ ጽናሕ፣ ይሓርቕ ኣለኹ። ኣይ ዕንዱ። ኣብዚ ኸዓ እስኪ ሚኪ ዓኸ ፍቕሪ። ኣይ፣ ናፊቐካ እንዲ፣ ጻረፍ እንዲ። መፍሊጡ ሓደ ሓደ። ጨናኺ ተላሚደ መግለጺ ሓደ ሓደ። መን? ኣታ ሓቂ ሰብ ኢኻ ትቕበሎም። የሰ። ከይሓሸኻ ሓንቲ ሕቶ ሓደጋ ከይሓሸኻ ትነግረኒ? ሓሽሸይ ስሕቤት ተወዲ። በስመ ኣብ። ኣይትጽምና እስከ። እንጀራ ኣዝያ ቅንፍስ። ተገምጠለ ግዛዕ ዝመስል መንእሰይ። ተሰብሰብ እስከ፣ ሰብ ሰላም ይትብል እንዳ ሓሽሽ ወዲ ሓሽሽ ትብለና ኣሎ። ኢላ ጥዕና ኣለዋ ድዩ? ኢላ ወደ እዚኣ በጊዕ መሪኖ። ኣታ እሳ ሕጂ ሲ እስኪ ተልዓል እስከ ቅርጽኻ ርእየኒ። ሚሊ፣ እሺ። ኣብዚ ኸዓ እስኪ ማዘር ከይትወፅእ እንዳበለትካ ወፂኻ ምስ ትምለስ ቢላይ። ዶ ቀይዲ ድያ? ስሒልኻያ። ኣታ ደጊዶ። ምስኪን። እሺ፣ እስኪ ሃውቲ እቲ ቪድዮ ከምቲ ዝሪኦኹም ወይ ዝመስል እስኪ ብዚ ከዓ ብሓቂ ይብለና ኣሎ። ሓያል ወዲ ክገብሩኻ ዝኽእሉ ትሽዓተ ነገራት። ቀዳማይ፣ ፈራሕ ምዃን ኣቋርጽ። ማለት ፍርሒ ካብ እግዚኣብሔር ደኣ እምበር ካብ ሰባት ኣይትፍራሕ። እቲ ክትብሎ ዝደለኻ ነገራት ብትኽክል በሎ። ካልኣይ፣ ኣብ ዘይቦታኻ ኣይትራኸብ። ሳልሳይ፣ ወዲ ይኹን ጓል ብዘየገድስ ንዘይደልዩኻ ሰባት ፈጺምካ ኣይትድለዮም። ራብዓይ፣ ካብ ዝግባኣካ ንላዕሊ ብዙሕ ኣይትዛረብ። ሓሙሻይ፣ ናብ ዕላማኻ ደኣ ጉየ እምበር ደድሕሪ ጓል ክትከይ ክትብል ግዜኻ ኣይተጥፍእ። ሻዱሻይ፣ ክብሪ ዝህቡኻ ነገራት ስራሕ፣ ከኽብሩኻ ዝኽእሉ ነገራት ግበር። ሻውዓይ፣ ክትዛረብ እንከለኻ ምስ መን ብዘየገድስ ናብ ኣዒንቶም እናጠመትካ ተዛረብ። ሻሙናይ፣ ስቕታ ኣብዝሕ፣ ምኽንያቱ ኣብ ስቕታ ብዙሕ መልሲ ስለ ዘሎ። ታሽዓይ፣ ኣብ ሰሙን ሓሙሽተ ግዜ ስፖርት ግበር። ግዜ የብለይን ትብል እንድሕር ደኣ ኮንካ ኻኒ፣ ግድን ሰለስተ መዓልቲ ኣብ ሰሙን ስፖርት ግበር። ዓስራይን ናይ መወዳእታን፣ ንቑሕን ዕጉስን ኩን። ብጣዕሚ እየ ዝፈትወኩም ካብ ልበይ። ዳግማይ ክትረኽቡኒ ምስ ትደልዩ ፎሎው በሉኒ። ባይ። እስኪ ኣሕዋት ናይዛ ሓፍትና ቪድዮ ከምቲ ዝሪኦኹም ወይ ዝመስል ሓሳብ ተሃልዩኩም እስኪ ሓሳብኩም ኮመንት ላ ገለፅኩም ነቕቲ እስኪ። ንህይወት በየናይ ተስፍናዊ መንገዲ ኢኻ ትጥምታ? ዋላ ሓንቲ። ኣነ ምስ ጥበብ ሰሎሙን እየ ዝረዳዳእ። ኣብ ትሕቲ ፀሓይ ሓድሽ ነገር የለን ዝብል ሙሉእ እምነት እዩ ዘለኒ። ኣብኡ ዓይነት ናይ ህይወት ስነ ሓሳባት ከ ዝምርኮስ ኣነ። እቲ ዝነበረ ይደጋገም። እቲ ዘሎ ፅባሕ ንግሆ ካልእ ካብኡ ዝሓሸ ይመፅእ። ኣብ ትሕቲ ፀሓይ ሓድሽ ነገር የለን ኣብ ዝብል ነገር እየ ዝኣምን። ህይወት ብምክብባር ንበራ ምሕለፋ። ካልእ እንታይ ሓድሽ ነገር ኣሎ? እንታይ ሓድሽ ዝና ነይሩ ይጠፍእ፣ ሃብቲ ነይሩ ይሓልፍ፣ ኩሉ ነገር ይሓልፍ። እታ ምስታ ተፍቅራ ትፈትዋ በዓልቲ ቤትካ ዝኣተኻዮ ቃል ኪዳን እኮ ሒዝካዮ ኣይትኸይድን፣ ኣብ መቓብር ምሳኻ ትተርፍ። ሓድሽ ነገር የለን። ጉዕዞ ይመጽእ፣ ጉዕዞኻ ይቕጽል። ህይወት ይሓልፍ፣ ብህይወትካ ይትካእ። የሳይ እስኪ ኣሕዋት እቲ ቪድዮ ከምቲ ዝሪኦኹም እዩ ዝመስል። እስኪ ሓሳብ እንተሃልዩኩም ሓሳብኩም ኮመንት ላ ገለፅኩም። እስኪ ብዙ ኣሕዋት ናይ መጨረሻ ቪድዮና ክኾን ኣብዚ ዘሎ ቪድዮ እስኪ ርኢና ንመለስ። ብጣዕሚ ትኣምንዎ ዶክተር ብሕቡእ ናይ ኩላሊት ነጋዴ ምዃኑ ብኸመይ ትፈልጥዎ? ክትሕከሙ ክትፍወሱ ኢልኩም ዝኣተውኩምሉ ሆስፒታል ናይ ሰብ ሰውነት ዝሸይጥ ናይ ደልሃመት ዕዳጋ ዘይምዃኑ ብኸመይ ትፈልጥዎ? እምበኣር ሎሚ ሓደ ሓበሬታ እየ ከካፍለኩም። ንሱ ድማ ጻዕዳ ጋቦን ተኸዲኖም ትሕቲ እግዚኣብሔር ናይ ደቂ ሰባት ህይወት ንምድሓን ቃል መሓላ ፈጺሞም፣ ኮይኑ ግና ብሕቡእ ናይ መንእሰይ ኩላሊት እንዳሰረቑ ንሃፍታማት ንደቂ ሃፋትምን ዝሸጡ ናይ ኣዲስ ኣበባ ዶክተራት ጉጅለ ከም ዘለዉ ትፈልጡ ዶ? እምበኣርከስ ንሎሚ እዞም ጉጅለ ሓደ ብሓደ ክነጋልጾም ኢና። ሰናይ ምክትታል። ዓለምና ኣብዚ ሕዚ እዋን ኣብ ዝኸፍአን ኣብ ዝተባላሸወን ኣብ ብጣዕሚ ዝጸበበን ኣዝዩ ካብ ፈሪሃ እግዚኣብሔር ወጻኢ ዝሰርሑ ኣብ ልዕሊ ደቂ ሰባት ኣሰቃቂ ብዝኾነ ፍጻመ ሕማቕ ስራሕ እንዳሰርሐ ከም ዝርከብ ኩሉ ዝፈልጦ ሓቂ እዩ። ሆስፒታል ኣቲኹም ታይ ትደልዩ? ሕማምኩምን ቃንዛኹምን ንክትድሕኑ፣ ደኳትር ብኣግባቡ ከገልግልኹም፣ እቶም ነርሳት ክንከባኸብኹም፣ ኮይኑ ግን እቲ ትኣምኑሉ ዶክተር ናይ ሕማምኩም ፈውሲ ከይኮነስ ዝኸፍአ ናይ ስቓይኹም ምንጪ ኮይኑ እንተጸኒሑኩም እንታይ ትፈልጡ? ስለዚ ንሕክምና ዝኣተውኩሞ ሆስፒታል ስርሑ ናይ ደቂ ሰባት ኣካላት ዝሽወጠሉን ዝልወጠሉን ዘግናይ ናይ ንግዲ ሆስፒታል እንተኾነከ? እምበኣርከስ ክቡራት ተኸታተልትና፣ ንሎሚ ዝነግረኩም ታሪኽ ስለ እቶም ጻዕዳ ጋቦን ተኸዲኖም ናይ ደቂ ሰባት ህይወት ከድሕን ኢና ኢሎም፣ ኮይኑ ግን ብሕቡእ ናይ ንጹሃን ዜጋታት ኩላሊት ነጋዴ ዝኾኑ ናይ ኣዲስ ኣበባ ዶክተራት ጉድ ሒዘልኩም ቀሪበ ኣለኹ። ሰናይ ምክትታል። ንቐጽል። ታሪኹ ዝጅምር ሓደ ኣብ ናይ መንግስቲ ሆስፒታል ናይ ኩላሊት ሕጽበት ክፍሊ እዩ። መንእሰይ ናይ ዩኒቨርሲቲ ተምሃራይ ዝኾነ በረከት ክልቲኡ ኮላሊቱ ካብ ጥቕሚ ወጻኢ ይኾን እሞ ህይወቱ ንምጽናሕ ድማ ኣብ ሰሙን ሰለስተ ግዜ ኣብቲ ክፍሊ እናኣተወ ይሕጸብ ነይሩ። ሕልሚ እዚ ተምሃራይ ትምህርቱ ወዲኡ ቤተሰቡን ስድርኡን ብምሕጋዝ እዩ ዕላምኡ ነይሩ። ኮይኑ ግና ሕልሙ ኩሉ ኣብ ሓንቲ ኮላሊት ንምርካብ ዝተመርኮሰ ዕላማ ጥራሕ ኮይኑ ተሪፉ። ናይዚ ሓውና ኣዲኡ ወይዘሮ ማርታ ማለት እውን ውላደን ንምድሓን ዘይኣተወኦ ጉድጓድን ዘይፈንቀለኦ ኣእማንን የብለንን። ገንዘቦም ወዲኦም ኣብ መወዳእታ ገዝኦም ክሸጡ ተዳልዮም ኣለዉ። እዚኦም ድማ ስድራ በረከት ማለት እዩ። ኩሉ ግዜ ድማ ንውላዶም ሓንቲ ኩላሊት ዝልግስ ሰብ ንክረኽቡ እውን ናብ ኣምላኾም ኩሉ ግዜ ጸሎቶም የስምዑ። ኣሕዋት እቲ ቪድዮ ከምቲ ዝሪኦኹም ወይ ዝመስል ሓሳብ እንተሃልይኩም ኣብዚ ቪድዮ እዚ ሓሳብኩም ኮመንት ላገለጽኩም። ዩ ጋይስ፣ ኖርማል ቪድዮና እዚኦም ይመስሉ ነይሮም። ኣብ ቀጻሊ ቪድዮ ተመሊሰ ክሳብ ዝመጽእ ነዚ ቻናል እዚ ኩልኹም ሰብስክራይብ ምግባር ከይትርስዑ። እዚ ቪድዮ ዝተመችኩም ላይክ ምግባር ከይትርስዑ። ፒስ ይመችኩም ደቂ ዓበይቲ።